ታሪክ ንምዝባዕን መንነት ንምድምሳስ ዝዓለመ ሓደገኛ ፖለቲካ እቲ ንኢትዮጵያ ዝመርሓ ዘሎ ወዲ በሻሻ ብዛዕባ ኤርትራ ነኽስምን ዘስምዖ ዘረባ ሩስን ተቃውሞ ልዒሉ ኣሎ እቲ ንኢትዮጵያ ዝመርሖ ዘሎ ጠቅላይ ሚኒስትር አብይ አሕመድ ኣብቲ ትማሊ ብዛዕባ ታሪካዊ ድሕረ ባይታ ከተማታት ኤርትራን ትግራይን ዘስምዖ ዘረባ ታሪክ ንምዝንባዕ ናይ ሓደ ብሄር ላዕለዋይነት ንምርጋፅ ዝዓለመ እዩ ብዝብል ብዙሓት ተጋሩን ኤርትራውያን ተንተንቲ ታሪክን ከቢድ ነቐፌታ ይወርድ ኣሎ እቲ ወዲ በሻሻ ብቋንቋ ኦሮሞ ዘስምዖ ዘረባ ኣብ ኤርትራ ትርከብ ከተማ ባሮንቱ ስማ ምስ ቀቢላ ኦሮሞ ባሮንቱማ ጥራይ ንምትእሳር ድማ ፈቲኑ አብይ አሕመድ ኣብ ዘረብኡ ኣብ ኤርትራ ባሮንቱ ዝተባሃለት ከተማ ኣላ ስያሜ እታ ከተማ ካብ እዩ መፂኡ እንተኢልና ታሪክ ምርኣይ ይከኣል እዩ ኣብ ኤርትራ ዘለዋ ከተማታት ብኦሮሞኛ እየን ፅዋዕ ክብል ገሊፁ እቲ ቀዳማይ ሚኒስተር ወሲኹ ድማ ነታ ጥንታዊት ማእከል ስልጣነ ዝኾነት ከተማ ኣክሱም ምስ ኦሮሞኛ ንምትእሳር ምስ ፈተነ እዩ ናብ ትግራይ እውን ኣክሱም እንተኸይድና ብኦሮሞኛ ቋንቋ ዝፅውዕ እስማት ኣለው ኦሮሞኛ ዘይኣተወ ክልል ይኹን ሃገር የለን ብምባል ህዝቢ ኦሮሞ ንኢትዮጵያ ንምህናፅ ኣብ ዝኾነ ይኹን ሓይሊ ንላዕሊ ዋጋ ከም ዝኸፈለ ድማ ተዛሪቡ ባጫዝ እዩ ዝብለሉ አብይ አሕመድ ኤርትራ ናይ ኦሮሞ እያ ብዕሎ ዝዛረበሉ ውፊ ባዕሉ አዲስ አበባ መምፁ እዩ ዝደንግል ጻድቃን ተዘይኮንካ ዘይ ትገብር እዚ ንምግባር ጻድቃንን ዝመስሉ ሰባት ክትቆውም ኣለካ ተኻለይቲ ድማ ብዛዕባ ፅምዶ እዩ ዝውግዕ ዘሎ ብዛዕባ ናይ ባዕሉ ፅምዶ ዘይግል እዚ የሰላልፋይ ተረዲኽኒ ምስ አብይ አሕመድ ተሰሊፈሉ ስለዚ ከርድእ ዘለዎ ከእምን ዘለዎ አብይ አሕመድ ከመይ ገይሩ ኤርትራ ከም ዘፍርሳ ኤርትራ ፈሪሳ ናብ ኢትዮጵያ ኣትያ ህዝቢ ኤርትራ ኢትዮጵያ ክኸውን ከመይ ከም ዝጥዕሙን ይኽዛረብ ዘለዎ በር ዘይናቶ አጀንዳ እናመፀውን ክዛረብ የብሉን ግን እንታይ ዝድለ ዘሎ ንጻድቃንቲ ብመሰረቱ አብይ አሕመድ ብመሰረቱ ርእሲ ሕማም ኮይኑዎ ዘሎ እንታይ ኣብ መንጎ እቶም ሓይልታት ዘሎ ፅምዶ እዩ ስለዚ ካብተን ዝሰማዕኽዎን ሓንቲ ብዛዕባ ቀይሕ ባሕሪ ኣይኮነን ዘልዕል ዘሎ አብይ ማለት ኤርትራ የላን ኣይትህሉን ወጅ ባጫ ዘይበሎ አብይ ዘይበሎስ መፅኡ ብዛዕባ ተጠቃምነት እዩ ብዛዕባ ተጠቃምነት ድማ ንሕና ንቕበል ኣጀንዳ እዩ ንሕና ንቕበል ኣጀንዳ እዩ ካብኡ ድምስ ብጣዕሚ ዘሰብ ማለት ኢትዮጵያ ዘለትሉ ኩነታት ኤርትራዊ ስለ ዝኾነ ኣነ ምስ ኢትዮጵያ ዘሎ ሓይሊ ኮይና ኤርትራ እዚ ክገብር ይኽእል እዩ ግን ንኢትዮጵያ ከፀባብቃ ኢትዮጵያ ዓለም ቅቡልነት ከም ዘለዋ ማለት ኣብዚ ዞባ እዚ እኮ እዚ ዝበሃል ቅቡልነት ዘይብላ ማለት ምናልባሽ ብመለስ እዋን ኢትዮጵያ ከምኡ ነይራ ብሕዚ ግን ብፅምታት ትኽሰስ ኣብ ሕድሕድ ኩናት ዝኾነ ኤርትራዊ እውን ምስላላውነቱ ጥራይ ኣይኮነን ከተሓዘ ዘለዎ ምስላው እዩ ከተሓዘ ዘለዎ ብዘውዚ ንፀረ ሰብ እዩ አብይ አሕመድ ብኤርትራ ኣትዩ እንታይ ክገብር ይኽእል ስት ናይ ትግራይ መርኣያ እዩ ኣምሓራ ክልል ዘሎ ተዓንቱ ንልዕሎ ዝነበርና መርኣያ እዩ እውን ከምኡ እዩ ስለዚ ምስ ንዕኦም መዓደም እውን ይኽምንጥሎም እኮ ህላውኖም ኩሉ እዩ ይኽምንጥሎም ሃገሮም እውን ይኽምንጥሎም ንሕና እኮ ዋላ እውን ደፊኡ መፅኡ ግዛዕ ተዝገብር ሲ ተወዲብክ ተመሊስክ ተቃሊስክ ግዛዕ ምዛዕ ትብል ኢኻ ኣብኡ ግን በቃ ከጥፈካ እየ ካብ ቀደም እውን ብሱሩ ከመይ ሃገር ከም ዝኾንካ ኣይፈልጥን በቃ ኢሎም በዝልክ ዕዚ ናሬት ዝገበር ሓይል ስለዝኾነ ናይ ከምዚ ዓይነት ፕሮፓጋንዳ አብይ አሕመድ መሳርሕቱን ከምኡ ዓይነት ፕሮፓጋንዳ ክሰርሑ ከለዉ ብዓለም ለኸ ደረጃ ናይ ዲፕሎማሲ ፀቕጥታት ይፈጥረሉ ብፍላይ ካብ ልዕሊ ልኣላውነት ስለ ዝኾነ ሕራይ ናይ ትግራይ ጉዳይ ናይ ውሽጢ ጉዳይ እዩ ወላ ያው ስጋዕ ተገብረት ኣሽሙ ስለዘየለ ማለት እዩ ግን ናይ ኤርትራ ሓንቲ ላዕላዊት ዓዲ እያ 30 ገለን ዓመታት ኤርትራ ጥራይ ኣይኮነን ሱዳን ዝተመስለት ኣብ ሱዳን እውን ኢደት እዩ ናይ ሱዳንን ናይ ኤርትራን ግን ይፍለይ ሕዚ ናይ ኤርትራ ልኣላውነት እውን ተፍልጦ እውን ክምንጥል እየ እዩ ዝብል ዘሎ እቲ ናይ ሱዳን ግን ስርዓት ይቕይር ዝደለና ብዙ ተተሓሒዙ ካብ ኢዮን ይኹን ካብ ካልኦት እውን ካብ ምዕራባውያን ኣንጻር ላዕላውነት ዝገብሩ ኸይዲ كما يوم زريو منهم حتى يقولون كم بزح جزية حزب بس سلالفون دي صغار زلوا بزح جزية جن إثيوبيا أبقى يحب نايتتك أمن تحطها أقبابي لهم يمزامنوا كوجن سكع حزيز هنا أكل تلألاونت جن زدق فاكل زنا أوي زروا تاريخه وحق ويس بوليتيكا وديت الزروا زبوجن مهران تاريخ سميا نخبيت ثقافة هذا ما يورد اللام تنتنت بوليتيكا خمسة ملاقتوا ختم بارن تبي إرترانيت أنتويان بهرات ونامن ناران مربت كوينا تسم مسقام قان بحال نتمزبتات زتأثر ترقم زل وانبر مس أورما زتأثر شب تاريخه ومردات هيلن بتماساسال نأقسم مس أورما متأثر نتاريخ أقسم تراي زي كونس نمنت هز بزعك تاريخ نمزن وعز علم يخلو تنتن تجار ما يقلصون أقسم بعلو
ዝኽኣለ ናይ ግዕዝ ፊደላት ቋንቋ ዝነበሮ ቅድሚ ኣሽሓት ዓመታት ዝተመሰረተ ስልጣን ምዃኑ እናተፈለጠ ምስ ኦሮሞኛ ምትእሳር ናይ ታሪክ ስርቂ ተባሂሉ ድማ ተፀዊዑ ኣሎ። ኦሮሞኛን ስጋ ዘባዊ ምትእሳርን ፖለቲካውያን ተዓዘብቲ ከም ዝገልጽዎ እዚ ዘረባ ኣብይ ኣሕመድ ኦሮሞማ ተባሂሉ ዝፍለጥ ናይ ኦሮሞ ላዕለዋይነት ኣብቲ ዞባ ንምርጋጽ ዝዓለመ መስራች ኣካል ምዃኑ ድማ እዩ ዝገልጹ። ታሪክ ካልኦት ሃገራት ብሄር ብምድምሳስ ኩሉ ነገር ካብ ኦሮሞ ከም ዝነቐለ ዝግበር ፈተነ ኣብ መንጎ ህዝብታት ዞባ ምጥርጣርን ጽልእን ክፈጥር ከም ዝኽእል ድማ ይግለጽ ኣሎ። እዚ ሓደገኛ ክቲ ኣብይ ኣሕመድ ምስ ኤርትራ ዘለዎ ወጥሪ ናብ ዝገደደ ደረጃ ከብጽሖ ከም ዝኽእልን ኣብ ውሽጢ ሃገር እውን ምስ ክልል ትግራይ ዘሎ ዝምድና ዝያዳ ከም ዘበላሽዎ ድማ ስጋኣቶም ዝገልጹ ወገናት ብውሕዳት ኣይኮነን። ክሳብ ሕጂ ካብ ወገን መንግስቲ ኤርትራ ይኹን ካብ ካልኦት ዝምልከቶም ኣካላት ወግዓዊ መልሲ እኳ እንተዘይተዋሃበ ኣብ ማሕበራዊ ሚድያታት መዳርኽቲ ክትዕ ግን እቲ ጉዳይ ንኣብይ መሕሰሪ ኮይኑ ይቕጽል ኣሎ። ብኻሊእ ዜናና ድማ ኣብ መንጎ መንግስቲ ፌደራል ኢትዮጵያን ሓይልታት ምክልኻል ትግራይን ዘሎ ፖለቲካዊ ወጥሪ እናገደደው ዝኸደሉ ዘሎ እዋን ኣብ ግንባር ራያ ከቢድ ተኹሲ ከም ዝተለዓለን ብሸራሮ ዝለዓለ ወታደራዊ ምንቅስቓስ ምድለዋት ይረአ ከም ዘለን ተገሊጹ። ብመሰረት ካብቲ ከባቢ ዝወፅሑን ሓበሬታታት ድማ ኣብ ግንባራት ራያን ብፍላይ ድማ ከተማ ኣላማጣን ቆቦን ሰራዊት ፌደራል ተኹሲ ከም ዝኸፈተን ሰራዊት ትግራይ ድማ ዝለዓለ ወታደራዊ ምድለዋት ይገብር ከም ዘሎ ነበርቲ ከባቢ ይሕብሩ ኣለዉ። እቲ ሰራዊት ከቢድ ብረታት ዙ 23 ኣብ ዝተፈላለዩ ኣብያተ ትምህርቲ ዝንቀሳቐሱ ዘለዉ ኮይኖም ኣብዚ ሕጂ እዋን ድማ እቲ ግንባር ዓብዪ ወታደራዊ ግጭት ይዳሎ ከም ዘሎ ይግለጽ ኣሎ። እዚ ከምዚ ኢሉ እንከሎ ድማ ዝያዳ ፖለቲካዊ ሚዛን ዘሰንበደ ምዕባለ ድማ ይስማዕ ኣሎ። ኣብዚ ሕጂ እዋን ሰራዊት ኤርትራን ሰራዊት ትግራይን ሓበራዊ ወታደራዊ ድፍዓት ሒዞም ምንቅስቓስ ይገብሩ ከም ዘለዉ ድማ ዝተፈላለዩ ሓበሬታታት ይወጽ ኣለዉ። ኣብዚ ሕጂ እዋን ኣንጻር ተወዲስ ኣበባ ዘሎ መንግስቲ ፌደራል ዝተመስረተ ዝጽምዶ እዚ ኣብ ግንባር ሸራሮን ደቡብ ሱዳን እውን ተመሳሳሊ ድንገተኛ ወታደራዊ ምንቅስቓስ ይግበር ኣሎ። እዚ ስጉምቲ ሰራዊት ፌደራል ካብቲ ዞባ ንምውፃእ ዝዓለመ ምዃኑ ድማ ይግመት። ፖለቲካዊ ፀጥታን ምዕፃው ክልል ኣየርን መንግስቲ ኤርትራ ንመንገዲ ኣየር ኢትዮጵያ ካብ ክልል ኣየር ኤርትራ ከም ዝዓጽወ ዝዝከር ኮይኑ እዚ ስጉምቲ እዚ ምስ ሰሜን ኢትዮጵያ ዝረአ ዘሎ ወታደራዊ ምድላዋት ብቐጥታ ዝተኣሰር ምዃኑ ድማ ይሕበር። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዛዕባ ታሪክ ኣኽሱምን ኤርትራን ዘልዕሎም ክተዓዊ ዘረባታት ንኽልቲኦም ወገናት ዘቀራርቡ ተወሳኺ ምኽንያት ድማ ኮይንዎም ኣሎ። መንነትናን ታሪክናን ክንድምስሰ ይንፈቅድን ዝብል ሓበራዊ ድምፂ ብወገን ክልቲኦም መራሕቲ ኤርትራን ትግራይን ይስማዕ ዘሎ ኮይኑ ስጋት ማሕበረሰብ ዓለም ሕብረት ኣውሮፓን ካልኦት ዓለማትን ኣብ ሰሜን ኢትዮጵያ ዝረአ ዘሎ ወጥሪ ኣዝዩ ከም ዘሻቐሎም ይገልጹ ኣለዉ። እዚ ሕጂ ዝረአ ዘሎ ምንቅስቓስ ኢትዮጵያ ናብ ካልኣይ ዞር ደማዊ ኩናት ተኣቱ ከም ዘላ ዘመላኽት ስጋት ድማ ፈጢሩ ኣሎ። ብኻሊእ ዜናና ድማ ተገዳላይ ተስፋ ሚካኤል ገብረ ህይወት ወይ ድማ ዓረዛ ኣብ 66 ዓመት ዕድሚኡ ብሕማም ዓሪፉ። ኣብ ትሕቲ ዕዮ ማሕበራዊ ሕልየትን ሕክምናዊ ክንክን ክግበረሉ ድሕሪ ምጽናሕ 31 ሓምለ ከም ዝዓረፈ ተገሊጹ። ስነ ስርዓት ቀብሩ ድማ ብሓደ ነሓሰ ኣብ መቃብር ሰማዕታት ኣስመራ ድማ ተፈጺሙ። ጨንፈር ሚኒስትር ዕዮን ማሕበራዊ ሓልዮትን ማእኸላይ ዞባ ብምኽንያት ሞት ስውእ ተገዳላይ ተስፋ ሚካኤል ዓሚቕ ሓዘን እናገለጸ ንቤተሰቡን ኣዝማዱን ድማ ጽንዓት ይምንየሎም። ኢትዮጵያ ዝተተሓዘ ኮይኑ ኣብ ኣዲስ ኣበባ ዝርከቡ ኤምባሲታት ናይ ወፃኢ ሃገራት ኤምባሲታቶም ብምዕፃው ካብ ኢትዮጵያ ምውፃእ ተታሒዞሞ ይርከብ ኣለዉ። እዚ ኸ ኢትዮጵያ ኣብ ታሪኻ ሪኣቶ ዘይትፈልጥ ዓብ ዝኾነ ዲፕሎማስያዊ ስዕረታት ኣጋጢሞ ይርከብ ከም ዘሎ እዩ። ድሕሪ እዚ ሎሚ ወፂኡ ዝርከብ ዘሎ ሓበሬታታት እንታነታት ዝወፅእ ዘሎ ሎሚ ጥራይ ክልተ ሃገራት ካብ ኢትዮጵያ ንብረተን ጠቕሊለን ክወፃእ ምዃነን ኣፍሊጠን ኣለዋ። ተቐዳሚት ሃገር ኤምባሲያ ብወግዕ ዝዓፀወት ሃገር ኮሎምቢያ ኮሎምቢያ ሓድሽ ፕሬዝደንት መሪጫ ትርከብ ኣላ። ኮሎምቢያ ኣብ ኢትዮጵያ ዝነበራ ኤምባሲ ምስ ኢትዮጵያ ዝነበረ ርክባት ትርጉም ስለዘይብሎ ትርጉም ክትረክበሉ ስለዘይከኣለት እታ ኣብ ኣዲስ ኣበባ ዝርከብ ኤምባሲ ሙሉእ ብሙሉእ ዓፅያን ጠቕሊላን ትወፅእ ከም ዘላ ሎሚ ኣፍሊጣ ኣላ። ድሕሪ እዚ ኮሎምቢያ ካብ ኣዲስ ኣበባ ኤምባሲ ዓፅያ ትወፅእ ከም ዘላ ዝወፅእ ሓበሬታ ካልእ ሓበሬታታት ይወፅእ ኣሎ። ተወሰኽቲ 4 ሃገራት ካብ ኢትዮጵያ ኤምባሲታትን ዓፅየን ክወፃእ ተኽእሎታት ከም ዘሎን ምንቅስቓሳት ከም ዘለዎን ሓበሬታታት ላዕለዋይ ኣዛዚ ግንባር ምልሻ RSF ኣብ ኣልጅናና ኣብ ዝርከብ መንበር ገዝኡ ሞይቱ ተረኺቦም ምስ ስድራ ቤት ዳጋሎ ብጥብቂ ይርክብ ከም ዘሎ ዝፍለጥ ናይ ግንባር ኣዛዚ ኣብ ገዝኡ ተቐቲሉ ከም ዝተረኸበሉ ምኽንያት መቕተሊኡ ብዙሕ ሰነድን ምስጢርን ሒዙ ኢዱ ናብ ሰራዊት ሱዳን ክህብ ይሓስበሎ ዝብል ከም ዝኾነ እውን سعود عربን ቱርክን ፓኪስታንን ኣብ ልዕሊ ሓንቲ ካብኣተን ዝወርድ መጥቃዕቲ ከም መጥቃዕቲ ኣብ ልዕሊ 3 ተቆፂሩ ዝምከተሉ ናይ ሓባር ምክልኻል ስምምዕ ተፈራሪመን። እቲ ስምምዕ ወራሲ ዓራት ስዑድ ዓረብ መሐመድ ቢን ሳልማን ፕሬዚደንት ቱርክ ረዚብ ጣይብ ኤርዶጋን ቀዳማይ ሚኒስትር ፓኪስታን ሻህባ ሸሪፍን ኣብ ቅድስቲ ከተማ መካ ዘካየድዎ ዘተ እዩ ተኸቲሙ። እዚ ስምምዕ ዝመጽእ ዘሎ ድሕሪ 28 ለካይት ኣሜሪካን እስራኤልን ኣብ ልዕሊ ኢራን ዘካየድኦ መጥቃዕቲ ቴሄራንን መሻርክታን ኣብ ልዕሊ ስዑድ ዓረብን ካልኦት ሃገራት ወሽመጥ ዓረብን መጥቃዕቲ ብምፍጻም ንምንቅስቓስ መራኽብ ዓብዪ
መተሓላለፊ ነዳዲ ዝኾነ መጻዊ ሆርሙዝን ቀይሕ ባሕርን ተሰናኸሉ እዋን ስዒቡ እዩ። እቲ ኣብ መካ ዝተበጽሐ ስምምዕ ካብ ቴህራን ሓያል ግብረ መልሲ ድማ ገጢምዎ ኣሎ። ሓደ ላዕለዋይ ባይቶ ኢራን እቲ ውዕል ንስዑድ ዓረብያ ግልግል እዩ ብምባል ድማ ተዛሪቡ። ኣባል ኮሚሽን ሃገራዊ ድሕነት ኢብራሂም ማሕበራዊ ገጾም ዘስፈሮ ጽሑፍ ከምቲ ንዓመታት ጸንሐ ንሓደ ወገን ጥራይ ዝጠቅም ምስ ኣሜሪካ ዝነበረ ርክብ ድሕነት ዘየምጸሎም እቲ ምስ ቱርክን ፓኪስታን ዝገበርዎ ናይ ወረቐት ስምምዕ እውን ጸጥታ ከም ዘየምጸሎም ስዑዳውያን ክፈልጡ ይግባእ ክብል ገሊጹ። ስዑድ ዓረብን ፓኪስታን ኣብ ዝሓለፈ ዓመት ተመሳሳሊ ሓበራዊ ናይ ምክልኻል ስምምዕ ምእዋጀን ድማ ዝዝከር እዩ። እቲ ሓድሽ ሓበራዊ ስምምዕ ምክልኻል መካ ሰለስተ ካብተን ሓያላት ሃገራት እስላም ዓለም ሓበራዊ ናይ ምክልኻል ውሕስነት ንምሃብ ሓቢረን ዝቆማሉ ኮይነሎ። እቲ ሓበራዊ መግለፂ ከም ዝሓበሮ ትስምዕ ኣንጻር ዝኾነ ዓይነት ወራር ሓበራዊ ምክልኻል ንምጥንኻር ዝዓለመ ኮይኑ ኣብ ልዕሊ ሓንቲ ካብተን ሰለስተ ሃገራት ዝፍጸም ናይ ብረት ተሓወሶ መጥቃዕቲ ኣብ ልዕሊ ኩለን ዝተፈጸመ መጥቃዕቲ ተቆፂሩ እዩ ዝረአ ክብላ ድማ ገሊፀን። ወሲኹ እውን ኣብ መንጎ ሰለስቲአን ሃገራት ንዘሎ ኩሉ ሸነኻት ምክልኻል ንምዕባይ ዝዓለመ ምዃኑ ድማ ይገልጹ። እቲ ስምምዕ ሓበራዊ ደገፍ ንምሃብ ቃል ይተኣቶ እምበር ብዛዕባ ግዴታት ነብሲ ወከፍ ወገን ዝርዝር ሓሳብ ድማ የስፈረን። ሓደ ንቤት ጽሕፈት ዜና ሮይተርስ ቃል ዝሃበ በዓል ስልጣን ቱርኪ እቲ ውዕል ንምክልኻል ጥራይ ዝዓለመ ምዃኑ ድማ ገሊጹ። ፓኪስታን፣ ስዑድ ዓረብን ቱርክን ነብሲ ወከፈን ዝተፈላለዩ ዓቕምታት ዝውንና ኮይነን ነብሲ ወከፈን እውን ከምዚ ዓይነት ስምምዕ ዝተፈላለዩ ረብሓታት ድማ ይደልያ እየን። ስዑዳውያን ስምምዕ ኣብቲ ብምኽንያት ኩናት ኣሜሪካን እስራኤልን ምስ ኢራን ተቐይሩ ዘሎ ጸጥታ ሰላልፋት ዞባ ተወሳኺ ዋልታ ድሕነት ከም ዝህብ እዮም ዝገልጹ። ዝሓለፈ ወርሒ ብኢራን ዝድገፉ ሰሜናዊ ምዕራብ የመን ተቆጣጠሩ ዕጡቓት ሕቲ ኣብ ልዕሊ ስዑድ ዓረብ ናይ ባሕር እገዳ ምእዋጆም ድማ ይዝከር። ኣብ ልዕሊ ምዕርፎ ነፈርቲ ስዑድን ትካላት ነዳድን መርከባታን እውን መጥቃዕቲ ፈጺሞም እዮም። ብተወሳኺ ስዑዳውያን ዝሓለፈ ዓመት እስራኤል ንላዕለዎት ሰበስልጣን ሓማስ ዕላማ ብምግባር ኣብ ልዕሊ ድሓ ዘካየደቶ መጥቃዕቲ ድማ ብጽኑዕ ክከታተልዎ ጸኒሖም እዮም። ብመሰረት ዝሓለፈ ዓመት ዝወፀ ጸብጻብ ማእኸል ስትራቴጂካዊ ህጉራውያን መጻንዕቲ ሃገራት ኣብ መላእ ሃገራት ወሽመጥ ስትራቴጂካውያን ምክልኻል ክድስዳ ድማ ጸኒሐን እየን። እዚ ስምምዕ እዚ ድማ ሓደ ካብቲ ስዑድ ዓረብ ዝወሰደ ተስጉምቲ እዩ። ፓኪስታን እዚ ስምምዕ ዝተፈላለየ ግን ድማ መመላእታ ዝኾነ ረብሓታት ኣለዋ። ኣብ ግንቦት 2025 ምስ ህንዲ ዝነበራ ናይ ነዊሕ ግዜ ምስሓብ ናብ ቁኑዕ ኩናት ድማ ምርሒ ምንባሮ ይርስዓን። ምሉእ ብምሉእ ኩናት ክውገድ እኳ እንተተኻእለ ቁጠባዊ ሓይሊ ስዑድ ዓረብን ወታደራዊን ኢንዱስትርያዊን ብቕዓት ቱርክን ኣብ ጎደና ምስላፍ ድማ ከም ዓብዪ ረብሓ ይውሰድ። እዚ ዝኸውን ዘሎ ድማ ፓኪስታን ኣብ ህጉራዊ ዲፕሎማሲ ዝያዳ ግደ ክትፃወተው ዝጀመረትሉ እዋን እዩ። እቲ ሃገር ኣብ መንጎ ኢራን ኣሜሪካን ከመተዓራቂት ኮይና ድማ ክትሰርሕ ጸኒሓ እያ። ዘተታት ምቁራጽ ተኽሲ እውን ኣዳልያ እያ። እዚ ድማ ኣብቲ ዞባ ዘለዋ ተሰማዕነት ዝያዳ ዘድልል ኮይኑ እዩ ዝርከብ። ንቱርክ ድማ እቲ ረብሓታት ዝተፈለየ ኮይኑ እዩ ዝርከብ ዘሎ። ብመሰረት ኣብ ለንደን ዝመደበሩ ሮያል እቲ ስምምዕ ነቲ ዓብዪ ወታደራዊ ኢንዱስትሪ እቲ ሃገር ብምፍራይ ሓበራዊ እፅዋር ሽርክነት ቴክኖሎጂ ምዕዳግ እፅዋርን ንምትሕብባር ወታደራዊ ብቕዓትን ሰፊሕ ዕድላት ከም ዝፈጥር እዩ ድማ ዝግለጽ። እቲ ናይ ሓባር ምክልኻል ሓንሳብ ብላዕላዊ ቀሊል ይምሰል እምበር ብተግባር ግን ትውዕል ኣብ ስራሕ ዝውዕለሉ ኩነታት ዝተሓላለኸ ከም ዝኾነ እዩ ዝግለጽ። ንኣብነት ድማ እቲ ስዑድ ምስሕቱ ተካይደ ዝለ ሙሉእ ኩናት እንተተመሊሱ ርክብቲ መጥቃዕቲ ክሳተፍ ግዴታ ክህልዋ እዩ። ምስ ህንዲ ዳግማይ ግጭት እንተተላዒሉ ኸ ስዑድ ዓረብ ልዕሊ ህንዲ ኩናት ክትእውጅ ዝተፈለጠ ነገር የለን። ነብሲ ወከፍ ኩነታት ዓቕምን ቀመርን ጥንቃቐን ዲፕሎማስያዊ ምንቅስቓስ ዝሓትት ኮይኑ መብዛሕትኡ ግዜ ወጥሪ ንኸይውስኽ ዝዓለመ እዩ ዝኸውን። ብሓፂሩ ድማ እቲ ጉዳይ ዘተሓትት ኮይኑ እዩ ዝርከብ። እቲ ዘን ሃገራት ከምዚ ስምምዕ እዚ ዝጽበዮ ቀንዲ ውፅኢት ግን ምክልኻል እዩ። ክልተ ሓያላት ሃገራት ግን ኣብ ጎነን ከም ዘለዋ ምፍላጡ ወራር ንኸይፍጸም ፍጹም ዕንቅፋት እኳ እንተኾነ ዋጋ መጥቃዕቲ ግን ኣዝዩ ልዕል ከም ዝኸውን ዝገብር እዩ። ብኻሊእ ዜናና ድማ ንኩናት ሱዳን ኣባላት ሰኔት ኣሜሪካ ናብ ኢማራት ዝግበር ሰደድ ኣፅዋር ንኽእገድ ጸቕጢ ይሕይሉ ኣለዉ። ኣባላት ሰኔት ኣሜሪካ ነቲ ብሕቡራት ኢማራት ዓረብ ብጅምላዊ ቅትለት ዝኽሰሱ ዘለዉ ሓይልታት ዳዕመ ሰሪዕ ትህቦ ዘላ ወታደራዊ ደገፍ ንምግታእ ዋሽንግተን ናብቲ ሃገር ትሰዶ ኣፅዋር ከም መሳርሒ ጸቕጢ ክትጥቀመሉ ዝጠልብ ረቂቕ ሕጊ ኣቕሪቦም። እቲ ኤስ935 ተሰነየ ረቂቕ ሕጊ ሕቡራት ኢማራት ዓረብ ንሓይልታት ጀነራል መሐመድ ሓምዳን ዳጋሎ ትህቦ ዘላ ወታደራዊ ደገፍ ብወግዒ ደው ከም ዘበለቶ ፕሬዚደንት ኣሜሪካ ምስክርነቱ ክሳብ ዘይቕረበ ዝኾነ ፍቃድን መሸጣን ሰደድን ኣፅዋር ክእግድ ድማ ዝፅውዕ እዩ። ኣባል ሴኔት ክሪስ ቫን ኣብ ኮምፒተር ሪል ድሕሪ ዝተገበረ ምስጢራዊ መግለፂ ዝሃቦ ቃል ኣሜሪካ ነቲ ኣውዳዊ ብትሰዶ ኣፅዋር ደው ምባል እቲ ሃገር ንዳዕመ ሰሪዕ ደገፍ ካብ ምሃብ ከተቋርፅ ክተግድዳ ከም ዝግባእ ድማ ተሓሳሲቡ። ቮን ሆለንን ካልኦት 20 መሳርሕቶምን ናብ ጸሓፊ ጉዳያት ወፃኢ ማርኮ ሩቢዮ ጸሓፍዎ ደብዳቤ ቃላት ጥራይ ኣይኮነን ኣሜሪካ ተወሳኺ ጅምላዊ ቅትለት ንምክልኻል ኣብ ኢዳ ዘለዋ ጽልዋ ክትጥቀም ኣለዋ ክብሉ ገሊፆም።